ሰላም ሰላም ሽኮራተይ፣ ከመይ ኣለኹም? ሰላም ሽኮራተይ፣ ከመይ ኣለኹም? ሎማዓንቲ ንግሆ ኢሳያስ ኣፈወርቂ መቐለ ኣትዩ እናተባህለ እዩ ዘሎ። ሎሚ ንግሆ ኢሳያስ ኣፈወርቂ ናብ መቐለ ከም ዝኣተወ፣ ድሙቕ ኣቀባብላ እውን ከም ዝተገበረሉ ዝተፈላለዩ ምንጭታት ካብ መቐለ ሓቢሮም ኣለዉ። እንታይ? TDF ድማ ሑመራ ነጻ ኣውጺእዋ እናተባህለ እዩ ዝርከብ ዘሎ። እዚኦምን ካልኦትን ቪድዮታት ሒዘልኩም መጺአ ኣለኹ። Yes! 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 ሓቢርና ንጽናሕ። ሕጉስ ጉስጉስ። ሰበይተይ ሓያል እያ፣ መናጢት ርጉምቲ፣ እሳ ጅም ትኸይድ፣ ኣነ ላብ ማሕፀብቲ። ውይ፣ መፂኺ ዲኺ? ኣታ ምሳሕ ሰሪሕኻ ዶ? ሰሪሐ፣ ሰሪሐ ዛምቤቲ፣ ኣነ ኣቲ ክብልዒ። ዝገዛኻ ወልዊልካዮ? ወልዊለዮ፣ ቢን ኣቢለዮ፣ ቢን ኣቢለዮ፣ ሃምዛ ዶ ኢልኽኒ? በል፣ በል፣ ቀልጥፍ እሞ ወድእ። ደሓረ ስራሕ ኒኢኪ ድዩ? እንታይ ደልኻኒ? ግብዣ ጸዊዑኒ ዓርከይስ፣ ናብ ዓርከይ ክኸድ ደልየ ነይረ። ናብ ምንታይ ግብዣ እዩ? ግብዣ፣ ግብዣ እማ ኣይተለኒ። ሕዚ መጀመርያ ኣነ ጅም ክኣቱ እየ፣ ካብኡ ለለ ንኣርሰናል ጨዋታ እኒኤኒ። ቀልጥፍ እማ ወድእ፣ ቡና ትፍልሐለይ ኢኻ። ናይ ኣርሰናል ጸወታ እኒኤኒ። ኣርሰናል ተዳዒኽ ምስ መጸኸ፣ መጺኸ ኣብ ገዛ ትድዕኽዮ። እንዳ ኣርሰናል እያ፣ ከይትቀየሙኒ ኢኹም። እሺ፣ እሺ፣ እሺ። ኣርሰናል። መስቀል ደዋይ፣ መስቀል ደዋይ፣ መስቀል ደዋይ። ሕዚ ክሓስቦ ከለኹስ ልዕሊ እታ ሰበይቱ ማለት እዩ፣ እሱ እዩ ኣርሰናል ክስዕር ዝደልዮ። ምኽንያቱ ተተሳዒሮም እያ ክስሕና እዩ። ዜና ዓርከይ፣ ታወንካ ትክክል ኣለኻ። ኣታ ዓውጂ ዓርከይ፣ ዓይነይ ሕሙኒ ሕክምና ከይደስ ሽንቲ ምርመራ ትገብር ኢኻ እኮ እዮም ኢሎምኒ። እሞ ሓቆም እኮ እዮም። ዋይ፣ ኣምጨው ሕቐቕ። ናምታ እናኻ ሓቆም ኣታ፣ ዓይነይ ሕሙኒ ሽንቲ ምርመራ ኢሎም ምስ ሓቆም። ዓይኒ። ብዓይንኻ ዲኻ ትሸይን? ትሸን ኣለኻ እኮ ኢድኻ ሒዝካ ኢኻ ትሸን። እወ። ተጋጊኻ ብኢድኻ ዓይንኻ ሒዝካዮ ትኾን። ኣይ፣ ብሱር ሎማዓንቲ በዓልተይ። ኸላ ዞር በል ካብ ገጸይ። ፋንድያ። እቲ ንብዓት ድዮም ሽንቲ መሲሉ ዝረኣዮም ዘሎ? ኣታታይ። ካብ ብራዘር ዝቐጻዕኻ ብስኩት ዓንቶ። ባይ፣ ባይ። ባይ፣ ዛዕባ፣ ዛዕባ፣ ዛዕባ። ጽንሑ፣ ምስኦም ክመልሳ እሞ ምስኦም ክኣትወኩም። ኧረ በስመ ኣብ። ሓሪፍ ክሬቲቭ እዩ። ኣብ እዋን ርክብሲ ንምንታይ ወዲ ተባዕታይስ ብላዕሊ ዝኾን ኩሉ ሻዕ? ኣነ ብላዕሊ እየ ክኾን እምበር። ትጅብር። ከዚ ግን እኮ ናይ ጓል ብላዕሊ እያ። ጓል ብላዕሊ እያ ኮይና። ከመይ ማለት? ብኸምኡ ይባል ዘጥዕም ወዲ ብላዕሊ። ላዕሊ ብቻ ግን ኣይኾንን። ብብዙሕ ክኾን ይኽእል እዩ። ብታሕቲ ምኾን ይኽእል እዩ። ብጎኒ ምኾን ይኽእል እዩ። ኩሉ ግዜ ብላዕሊ ብቻ ኣይኾን። ግን ንምንታይ መብዛሕትኡ ከምኡ ዝተለመደ እሞ ንምንታይ? ንባዕሉ ከምዚ ሱፐሪዮሪቲ ክኾን ይኽእል እዩ። ላዕለዋይ እየ ግዛዕ ጀስት ንማለት። ናቦ ኮይንዎ። ናቦ ኮይንዎ። ናቦ ኮይንዎ። ጸኒሑ ናቦ። እሞ እንታይ ክኾን ኣለዎ ትብሊ? ከምኡ ዶ ቀጽል ወይስ? ኣብኡ ወይ ኣጽንዕ። ዋ፣ እሞ ተቦ ከታይ ኮይኑ ብላዕሊ ጸኒሑ? እ? ካልእ። ምኽንያት ካልእ። ከዚ ግን እኮ ናይ ጓል ብላዕሊ እያ። ዝሓበጠት ተሎ ይተኮስ። ጓል ብላዕሊ እያ ኮይና። ንምንታይ ዶ ብላዕሊ ትኾኑ? መልሲ ዘይትፈልጦ ሕቶ ኣይሕተትን። ንዓኻ ክሓተካ ተለላ ሲለካ ወዝገብገብ። ኧረ። ኣነ ጀመርኩ፣ ምንም ኣይፈልጥን። ዋ፣ ኣነ ምንም ኣይፈልጥን። ጀመርናዮ። ኣጆኽን ዝመሰለ። ማለት ይከኣል ነበረ ይኾን እምበር እንታይ ደኣ? እንታይ ነበረ እንታይ? ባህሊ? ኣይ፣ ባህሊ ተሊኾ። ብላዕልን ብታሕትንስ ባህሊ ድዩ? ቁኖ ገለ እዩ ባህሊ። ብላዕልን ብታሕትንስ ባህሊ። ምናልባት ባህሪ ክኾን፣ ናይ ሲቹዌሽን ባህሪ ክኾን ይኽእል፣ ናይቲ ኩነታት ባህሪ ክኾን ይኽእል። እንድዒ መቸም ከምኡ ስለ ዝምቹ ይኾን። ከምኡ ስለ ዝምቹ። እንታይ ደኣ? ጽቡቕ። ማለት ክመሓየሽ እኒኦ ዶ ዋላስ ከምኡ ይቐጽል? ዋይ ሰብ በብጣዕሙ ይኸድ። ይኾን ዘሎ ሰብ እንታይ እዩ ኮይኑ? እንታይ ይኾን ዘሎ? ዓመት ሓንቲ ግዜ ከም ባጅላ ደቆም ዝርእዩ ሰራዊት እኮ እዮም ዘለውና። ኣብ ዓመት ሓንቲ ግዜ ኣዲኦም ዝርእዩ ሰራዊት እኮ እዮም ዘለውና። ነዚኦም እዚ ሕጂ ኣብ ጎኒ ክስቶ፣ ጎኒ ክስቶ፣ የስ፣ የስ ክትብሉ፣ ነዚ ዝድግፍ ኤርትራዊ፣ ኤርትራዊ። ኤርትራዊ እኮ ነው እዚ። ንሕግዛ ጓል ኣይሕደግን። TDF ድማ ሑመራ ነፃ ኣውፂእዋ እናተባህለ እዩ ዝርከብ ዘሎ። ንቕተሎ ዶ? ንቕተሎ ዶ? ሎሚ ንግሆ ኢሳያስ ኣፈወርቂ ናብ መቐለ ከም ዝኣተወ፣ ድሙቕ ኣቀባብላ እውን ከም ዝተገበረሉ ዝተፈላለዩ ምንጭታት ካብ መቐለ ሓቢሮም ኣለዉ። ኢሳያስ ትማሊ ካብ ኣስመራ ተበጊሱ ብመገዲ ሰንዓፈ ገይሩ ኣብ ዓዲግራት ከም ዝሓደረ፣ ትማሊ ምሸት ድማ ኣብ ዓዲግራት ጥሕሎ እንዳበልዐ ከሎ ብዙሓት ሰባት ከም ዝረኣይዎ። እሞ እዛ ጥሕሎ እንድሕር ጥዒምዋ ሲ ዓሳ ዶ ጥዕም ጥሕሎ ኢልኩም ጠይቑለይ። ዝኾነ ካሜራ ግን ክሰኣል ስለ ዝተኸልከለ ስእሊ ከም ዘይሰኣሉ ምንጭታት ክሕብሩ ከለዉ፣ ሎሚ ንግሆ ናብ መቐለ ምስ ኣተወ ዶክተር ደብረጽዮን ድማ ተቐቢሉ ናብ ሆቴል ፕላኔት ዝበሃል ከም ዝወሰዶ እሙናት ምንጭታት ሓቢሮም ኣለዉ። ኣብዚ ግዜ እዚ ከም በዓል ጌታቸው ረዳ ዝኣመሰሉ ኣብ ትግራይ ዘየለዉ፣ ኣብ ኣዲስ ኣበባ ገለ እንከለዉ፣ ኢሳያስ ብዘይናቶም ፍቓድ ምስ ደብረጽዮን ኣብ መቐለ እሞ ኸኣ ክራኸብ ምኽኣሉ ብኸምዚ ዓይነት ድፍረት ብዙሕ ሰብ ኣዛራቢ ኮይኑ ይርከብ ማለት እዩ። ኣብዚ ሕጂ ግዜ ድማ እቲ ኣኼባ ወዲኦም ከም በዓል ገሬ እሙን ዝኣመሰሉ ሰራሕቲ ድራማ ክርእይዎም ምዃኖም ተሓቢሩ ኣሎ። ከም በዓል ሰሎሞን ሃይለ እውን ተጸዊዖም ኣለዉ። ምሸት ደርፊ ገይሮም ከዘናግዕዎም ማለት እዩ። ክቡራት ተዓዘብቲ፣ ሎሚ ዕለት 1 ወርሒ 4 መዓልቲ ሓሶት እዩ። ጋዜጠኛ ነሽነሽ ከዓ ሓቀኛ ጋዜጠኛ ስለ ዝኾንኩ፣ እስከ እዛ መዓልቲ ሓሶት ከዓ ምሕሳው ስለ ትፍቀድ፣ እስከ ሎሚ ሓሶት ዜና ክንሕልፍ ብምባል ኢና፣ ክቡራት ተዓዘብቲ፣ ነዚ ዜና ንሕልፎ ዘለና። ነዞም ናተይ መደብ ዘይከታተሉ ግን መዓልቲ ሓሶት ስለ ዝኾነ ኣታልልዎም ኢኹም፣ ኣጋግይዎም። እቶም ናተይ ትከታተሉ ግን ፈሊጥኩም ኣለኹም። ከምዚ ገይረ ክኽሕሰኩም እየ ነቶም ተኸታተልተይ። ኣጋግይዎም ነቶም ዘይከታተሉኒ። ላይክ ኣይትረስዑ፣ ፎሎው ከዓ ኣየሳእነና። ጋዜጠኛ ነሽነሽ ካብ ሃገር ጀርመን፣ የቐንየለይ። ሎምስ ተደርቢሽና። ተደርቢሽና። እዛ ላይክ ኣይትረስዑ፣ እዛ ፎሎው ገለ ግን ሓቁ። ላይክ ግበር፣ ሳብስክራይብ እውን ግበር። ፋሚሊ፣ ንሎማዓንቲ ዝነበረና ቪድዮታት እዚአን ይመስላ ነይረን። ብቐጻሊ ክሳብ ንራኸብ ብኻልእ ቪድዮታት ክሳብ ዝመፀኩም ሰሰናይ ንዓኻትኩም። የቐንየለይ።